ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ጽባሕ 20 ሰነ 2021 መዓልቲ ሰማእታት ኤርትራ እዩ። ነዚ ረዚን ዕለት ብዝምልከት ጀጋኑና ብምኽባር ጀጋኑ ክንፈጥር ኢና ብዝብል ኣርእስቲ ዘዳለኽዎ መደብ ኣሎ። ኣርባዕተ ጋሽ ድማ ኣለውኒ። ሙሉእ መደበይ ክትከታተሉ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። የቐኒለይ ኣቶ ሳሙኤል ቢዘን። እዚ መንእሰያት ወይ ካልኦት ብጾትካ ስዒቦሞ ዝቐነዩ ጉያ ናጽነት ናይ መዓልቲ ስዋኣትን እስኻ ኢኻ ጀሚርካዮ እሞ፣ ምስቶም ብጾትካ እውን ክዘራረብ ጸኒሐ። ኣጋጣሚ ምሳኻ በቲ ዘጋጠመ ዕንቅፋታት ደንጉና ኢና ንራኸብ ዘለና። እንቋዕ መወዳእትኡ ተራኸብና እሞ፣ እንቋዕ መወዳእትኡ ሰላም ኮነ። ሕጺርና ኢና ክንዛረብ። እቲ ተበግሶ ስለምንታይ ወሲድካዮ መጀመርያ? ኣብ ዝሓለፈ 20 ዓመት ሲ ኣብ እቲ ቃልሲ ይነጥፍ፣ ኩሉ እቲ ኣነ ክበርክቶ ዝከኣለኒስ ይገብርኒ። ሕጂ እንታይ ዝብል እዩ ናብ ርእሰይ ክመጸኒ ጀሚሩ? እዚ ኣበዓዕላና፣ እዚ ንገብሮ መብዛሕትኡ ሲ ኣብ እቲ ጽቡቕና ምርኣይ፣ ኣብቲ ዝተገበረ ጽቡቕ ነገር ዘይኮናስ፣ ኣብቲ እቲ ኩነታትና ኣሲሩና ዘሎ ነገር ኣብኡ እንዳኸድና፣ ሕጂ ከምዚ እንዲሞ ደሎ፣ እዚ ናጽነት ባርነት እንዲ ዘሎ፣ እዞም ስዉኣት ደይ ነዚ እንድሕር ኮይኑ መስዋእቲ እንታይ ትርጉም ኣለዎ ገለ ዝብል ብዙሕ ነቲ ቀንዲ ትርጉም ናይቲ ናጽነት ይኹን ናይቲ መስዋእቲ ዳኽም ዓይነት ብዙሕ ርእይቶታት ክመጽእ፣ እዚ ኣብ ዝሓለፈ ነዊሕ ዓመታት ከምኡ ጸኒሑ። እዚ ነዚ ነገር እዚ ብውሽጠይ ብውልቀይ እውን ክርእዮ ስለ ዝጸናሕኩ፣ እንታይ ክገብር ይኽእል? እንታይ ክንብል ንኽእል? ስለዚ ኣነ መብዛሕትኡ ግዜ እንታይ እየ ዝብል? ተስፋሲ እቲ ዝዓበየ ክንሸጦ ንኽእል። ደሓር ከኣስ ተኣምር ዝተሰርሐ፣ እዚ ቅድሜና ዝጸንሐ ዝነበረ ወለዶሲ ንሓደ ሃሲሱ ጠፊኡ ዝነበረ ነገር፣ ኤርትራ ትበሃል ሃገር ንሲ ጠፊኣ ተሓዊሳ ኣካል ኢትዮጵያ ኮይና ዝነበረትሲ፣ ካብ ካርታ ዓለም ጠፊኣ ዝነበረትሲ ንበረኻ ወጺኡ ከም ብሓድሽ ሰሪሑ ዘምጽአ። ስለዚ እዚ እንታይ ዘርእየና? ዘይከኣል ዝበሃል ነገርሲ የለን። ተኣምር ዝሰርሐ መስዋእቲ ከኣ ከፊሉ፣ እቲ መስዋእቲ ከኣ ኣብ መወዳእታ እቲ ከብጽሖ ዝግብኦ ዝነበረ ዕላማ ከኣ ሃሪሙ። ካልእ ተወሳኺ ዕላማ ናይ ዲሞክራስን ናይ ገለን ከምጽእ ነይርዎ፣ እሱ ተወሳኺ። እቲ ናይ መጀመርታ ቀንዲ ዕላማ ግን ኤርትራ ከም ሃገር ልዑላዊት ሃገር ኮይና ናብቲ ዝነበራ ቦታ ንኽትምለስ ገይሩ እዩ። እቲ ዝዓበየ ዕማም። ስለዚ ካብዚ ብምብጋስ ነዚ ዝተገበረልና ጽቡቕ ነገር ክንዛረበሉን ከነኽብሮን እንድሕር ዘይንኽእል ኮይና፣ ኣበየናይ ተወኪስና ኢና እሞ ክንዛረብ? ስለዚ ነዚ ብኽብሪ ከነብዕሎ ግበአና፣ ክንጽንብሎ ግበአና። ብተወሳኺ ኸኣ ኩሉ ግዜ ካብ ኣብ ቆይቂ ኣብ ገለገለ ንኣቱ፣ ንሕና ፖዚቲቭ ማለትሲ ኣወንታዊ ዝኾነ ስራሓት እናገበርና ክንገብሮ ኣለና። ኣብ ዓድና ወፂእና ኢና ዘለና፣ ግን ኣብ ዓድና ወፂእና ኣለና ማለት ከዓ ብምምራር ብነንሕድሕድካ ብኣስ ምቁያቕ ጥራይ ዘይኮነስ፣ ነንሕድሕድና እቲ ዘለና ፍልልያት እናተረኣየና ክንዛረብ ክንክእል ኣለና። ስለዚ ነቲ ጉያ ገለ ዝጀመርኮ ነብስኻ እንዳሃነፅካ እንዳተዛረብካ እቲ ትርጉም ናጽነት እንታይ ይመስል ነይሩ፣ እንታይ እዩ ተኸፊልዎ፣ ኣብ ዝርርብ ክንኣቱ ስለ ዘለና ነቲ ዝነበረ ን30 መዓልቲ ኣብ ከምኡ ክንኣቱ ገይረዮ ማለት እዩ። ሕጂ እቲ ብድሆ እንታይ ማለት እዩ? እስኪ ሰባት ብዛዕባ እቲ ናጽነት ንዛረብ፣ ብዛዕባ እቲ ናጽነት ዝተኸፈሎ ነገር ንዛረብ። ሕጂ እንድሕር ርኢኽዮ እቲ ናጽነት መጀመርታ እንታይ እዩ? ብኽንደይ ተኸፊልዎ መጺኡ? ኣብ ተጸበናዮ ኩሉ ነገር ኣይኮነን ማለት ግን ናጽነት ኣይተረጋገጸን ማለት ኣይኮነን። ስለዚ ካብዚ ሲ እቲ ጉጉይ ዝኾነ ኣመለኻኽታ ኢለ ዝኣምነሉ ኣነ ደፊረ ክዛረብ። ሃገራት ኣብ ሓደ እዋን ኣይኮናን ሙሉእ ብሙሉእ ተሰሪሐን። ሃገር ማለት ኣብ መስርሕ ሓሊፋ ትስራሕ። ሃገር ከኣ ብሓደ 20 ዓመት፣ 30 ዓመት ብሓደ ወለዶ ትዕቀን ኣይኮነትን። ስለዚ እንድሕር ርኢናዮስ ኣሜሪካ እታ ዝለዓለ ትበሃል 200 ዓመት ገይራ ኣላ። እንድሕር ርኢናዮ ናይ ጸለምቲ መሰል ገና ኣብ ምርግጋጹስ ኣብ መስርሕ እዮም ዘለዉ። ስለዚ እንታይ ክብል እየ ደልየ፣ ኤርትራ ግዳ ሓዳሽ ሃገር፣ ስለዚስ ኣብ መስርሕ ኢና ዘለና። እዎ ጽቡቕ። እቲ ግብረ መልሲ ከመይ ነይሩ? ንስኻ ከም ጀማራይ ነቶም ካልኦት ብጾትካ እውን ተመሳሳሊ ሕቶ ኣቕሪበሎም ኣለኹ። እቲ ግብረ መልሲ ብጣዕሚ ብዘገርም ማለት እዩ። ደሓር ከኣስ ናተይ መዛኑ ብዙሓት ኣለዉ፣ ስጋዕ 30 ዝበጽሑ ኣለዉ። ካብ 20 ስጋዕ 30 ዝኾኑ ሰባት ኣለዉ ዝሳተፉ ዘለዉ። ከምቲ ንሕና መጺና ቪድዮ እንዳገበሩ ገለ ዘይዛረቡ ክኾኑ ይኽእሉ እዮም፣ ግን ምሳና ኮይኖም እቲ ብድሆ ዝበልናዮ እናገበሩ 4 ማይል፣ 2 ማይል፣ ዎክ እንዳገበሩ እንዳጎዩ ገለ ዝገብርዎ መዓት ኣስማት ይጠቕሱ ገለ። እቶም መንእሰያት ትርእዮም ዘለኺ ግን ንኣሽቱ ካባይ ይንእሱ። ንዓይሲ ዳርጋ ምሻለኪ ደቂ 30፣ ደቂ 31፣ ደቂ 20ን ገለን ገለ ግን ነቲ ክሳይ ንሳቶም እዮም ዝመርሑ ዶ ክሪኦ ከሎ። እቲ ብሕልፊ ኣብዚ ናይ ስውኣት ምስ ተጀመረ ብጣዕሚ ኣነ ከማን ገሊኡስ ሰሚዐ ዘይፈልጥ ታሪኽ እዩ ዝሰምዕ። ዘገርም እዩ። እቲ ወለዶስ እቲ ታሪኹሲ ዓቂብዎ ከም ዘሎ ኢና ንርኢ። ስለዚ እቲ ግብረ መልሲ ዝረኸብክዎ ካብቲ ጽበኾ ንላዕሊ፣ ካብቲ ዘገርም ብዙሓት ደቂ ኣንስትዮ ከዓ ዘሎ ብዙሕ ወፂአን ገለ ይዛረባን እየን። ምሻለክ ከም ሕብረተሰብ ንሕና ሕፍር ኢለን ብዙሓት መፂአን ከምዚ ከምዚ ኣይብላን። እቲ ዘገርም እዩ እቲ ሪስፖንስ ማለት እዩ። እቲ ብዙሓት ኣለዋ። ሕጂ ንኣብነት ካብ ስዑድያ ኣብቲ ሃሩር ሲ 5 ማይልስ ትኸይድ ሓንቲ ጓል ኣንስተይቲ ሄርሞን ትበሃል ጓል ስወ ብዙሓት ዘገርም እዩ ማለት። ሕጂ it's so beautiful፣ ብጣዕሚ ጽቡቕ እዩ። ድሓር ከዓ ከምዚ ምምራር ዘይኮነስ እንታይ እዮም ነይሮም እዞም ሰባት ካብቲ ደስ ዝብለካ ተፈላለየ ኢኻ እዩ። ኣነ ዝጥቀመሉ ስታይል ናተይ ኣለኒ፣ በረኸት ዝጥቀመሉ ካሊእ እዩ፣ ፖል ዝጥቀመሉ ካሊእ እዩ፣ ሳምሶም ዝጥቀመሉ ካሊእ እዩ ገለ። ሕጂ እቲ ቢዩቲ ኣብ ሓደ መዓልቲ ሲ ዝተፈላለየ ዓይነት ነገር ኢኻ ትሰምዕ። ካብቲ ትፅቢተይ ንላዕሊ ዝኸደሉ ዝብለካ ከዓ እዚኢታት እዩ። እቲ መረዳእታ ኸ ንኣብነት እግሪ ጉዕዞ ናተይ ተመክሮ ክነግረካ ኣቶ ሳሙኤል፣ 92 መጀመርያ ኣብ እንዳ ሬድዮ ከለናስ ኣንኮሶም ይስሐቅ እቲ ጋዜጠኛ ትፈልጦ ተኮይንካ ንሓንቲ ሳባ ተስፋንኪኤል ትበሃል ቶም እግሪ ጉዕዞ ኣብ ኤርትራ ዝጀመሩ መንእሰያት እያ። ሒዝዋ መፂኡ። ሕጂ ኩሉ ናብቲ እንዳ ሬድዮ ትግርኛ ነርናስ ትኬት ሒዛ መፂኣ ማለት እዩ። 92 እዩ። ናይ ማይ ድምነት እያ ነይረ እዩ ኣነ። ናይ ማይ ድምነት እዋ። ሕጂ እንታይ ኢሉ ኣንኮሶም ሕጂ ከፋልጣ ነይርዎ ነቶም ኣባላት እንዳ ትግርኛ ሬድዮ ትግርኛ ድምፂ ሓፋሽ እዚኣ ሳባ ትበሃል። ሕጂ ማይ ቤስት ፍሬንድ እያ። ቤስት ፍሬንድ ጥራይ ዘይኮነት ዳርጋ ኣሕዋት ኢና ኮይንና። ሕጂ ሽዑ ግን ከፋልጠና ከሎ እንታይ ኢሉ ኣንኮሶም እዚኣ ሳባ ትበሃል እሞ እዞም መንእሰያት ምስኣ ኮይኖም ጉዕዞ እግሪ ንማይ ድምነት ብኣጋጣሚ 20 ሰነ ወዲባ ስለ ዘላስ 5 ቅርሺ ሽዑ ሽየጥ ነይሩ ትኬት። ንሕና ወላ ሓንቲ 5 ሳንቲም እውን ኣይነበረናን፣ ግን ካልኦት ሲቪል እውን ምሳና ስለ ዝነበሩ፣ ንዕኡ ከተፋልጦ እያ መፂኣ ነቲ ፕሮግራም ገለ ኢሉ ኣንኮሶም። እንታይ ከድበልካ ኢለ እየ ሸው ኣነ። 5 ቅርሺ ከፊልናስ ብእግርና ክንከይድ ኢሉ እዮ። ሎምስ ከዓ ትብሉና ጠፊእኩም ከይተኸፈልና ዕድሜና ሙሉእ ንእስነትና ሙሉእ ብእግርና ከይድናስ ሕጂ ከዓ መሊስኩም ኣብ ከተማ ምስ ኣተና ከዓ ሰልዲ ከፊልኩም ብእግሪ ተጓዕዙ ዝብሉ ፀኒሖምና ኢለዮ። እቶም ካልኦት ሽዑ ስቕስቕ ኢሎም ፀንሑ ስሒቖም። እዚኣ ዓሻ እያ ብዙሕ ኣይትገደስላ ገለ ኢልዋ። እሳ ሽዑ ኣሰንቢትክኒ እያ ትብል ክሳብ ሕጂ ትዝክራ እያ። ሕጂ ኣነስ እንታይ እያ ትብል ዘላ ኢለ ንስውኣት ኢልኩም ሲ 5 ቅርሺ ከፊልኩም ብእግርኩም ኪዱ እንታይ ማለት እዩ ገለ። ሕጂ እቲ ልክዕ ከምቲ ኣነ ዝሓስቦ ዝነበርኩ ዝሓስብ እውን ኣሎ። ነዚ ከም ተቃውሞ ክንሪኦ ኣይንኽእልን ኢና። ብመሰረቱ ግን ብእግሪ ጉዕዞ ዲና ንዝክሮም ስውኣትና ብካልእ መገዲ ንዝክሮም ኢና ወይ ንስድራ ስውኣት ብምሕጋዝ ኢና ወይ ካልእ ኣበርክቶ ብምግባር ኢና ክብሉ ይኽእሉ እዮም። እቲ እግሪ ጉዕዞ ምስ ስውኣትን ዘለዎ ምትእስሳር ገለ መግለፂ ሃበሉ እስኻ። ኣብቲ ናይ ማይ ድምነት ዝተገበረ ሲ ኣብኡ ነይረ። ሕጂ ክንከይድ ከለና ሲ ከምዚ ኖርማል፣ እግሪ ጉዕዞ ምስ በሉናስ ኦኬ ኢልና ኢና። ሕጂ ግን ርእዮ ማዕረ ክንደይ ናበይ ተቐይሩ። ስለዚ ኣነ ነዚ ነገር እዚ ክገብር ከለኹ ካልኦት እዮም እቲ ሓሳብ ዝህቡኒ። ኣነ ኣይኮን ለኪ ኣነ ጥራይ ኣይኮንኩን ኣምፅዮ። ሕጂ ከምኡ ምስ ተባሃልና እሞ እዛ ናይ ጉያ ጀሚርካያ ዝነበርካስ ስለምንታይ ናብ ናይ ስውኣት ዘይንቐይር? ሕጂ ብዙሕ ሪኣክሽን ኣሎ ከምዚ ዝበልክዮ። ነብስኹም ክትሃንፁ ክትብሉስ ንስውኣት ከምዚ ትገብርዎም ገለ ዝብል ኩሉ ግዜ ዝኾነ ሕብረተሰብ ንለውጢ ቁሩብ ኣይኮነን። ምስ ረኣየ ከዓ እዩ ዝመሃር ሕብረተሰብ። ኣብ ኤርትራ ግን ልሙድ እንድዩ ኣቶ ሳሙኤል? ልሙድ እዩ፣ ግን እንታይ እየ ዝብለካ፣ ኣብዚ ወፃኢ ግን ከምኡ እዩ። ሓደ እቲ ከምቲ ዝበልኩኺ ኣብቲ ርድኢት ፀገም ኣሎ። ከምዚ ክትዕ ናይ ስውኣት ከነኽብሮ ኣለና ዶ የብልናን ዶ ገለ ዝብል ኣሎ። ሕጂ ንሕና ንዑ ጠሓሒስና ከምዚ ክግበር ኣለዎ ተባሂልና ተሰማሚዕና። ሕጂ እንታይ እዩ ሰብ በብቲ ንዕኡ ዝመስሎ ክገብሮ ክእል። ወን ናይ ስውኣት ስድራ ደይትሕግዙ ዝብል ኣሎ። እሱ ክንገብሮ ተኽኢልና ክንገብሮ ኢና፣ ንገብሮ ተፀኒሕና ንገብሮ ኣለና። እዚ ካሊእ ኣነ እንታይ እየ ዝብል ዘለኹ፣ ኣብ ሓንቲ መዓልቲ መፂኻ ንሓደ ስውእ ኣብ ሓደ መዓልቲ ምውዓል ግን ንገዛእ ርእሱ ዓቢ ነገር እዩ። ሓደ ከዓ እቲ ዝኽርኻ እቲ ሰባት ምዃኖም ሓረጉ ደቂ ጋንታኣ ዝነበሩ ምስኣ ዝነበሩ ክንደይ ምስኦም ዝሓለፈት ምዃና። ድሓር እቲ ንስውኣት ምዝካር ጥራይ ዘይኮነ ነቲ ጅግንነት ምዝካር እውን። ነቲ ጅግንነት ምዝካር ማለት ከዓ ነቶም ህልዋት እውን ምምስጋን። ሕጂ እቲ ዕላማ ናይቲ ጉያ ኣይኮን። እቲ ጉያ ንነብስኻ ኢልካ ትገብሮ፣ እቲ ፔን እቲ ቻሌንጅ ትገብሮ እዩ። ንሱ ንገዛእ ርእሱ ሓደ ነገር እዩ። እቲ ቪድዮ ሰሪሕካ እንዳተዛረብካ ብዛዕባኦም ምዝራብ ን20 መዓልቲ ቀሊል ኣይኮን። 20 ሰባት ትዝክር ኣለኻ ማለት እዩ። ሓደ ሰብ ቀሊል ኣይኮን። ነቲ ኩሉ ታሪኽካ ኣብ ሓንጎልካ ፕሮሰስ ኢኻ። ክንደይ ዘደንግፅን ዘሰንብድን ታሪኽ እዩ ኣነ ዘንቦ ዝሰማዕኹ። ድሓር ኣብታ ቪድዮ ዝገበርካላ ጥራይ ኣይኮነትን ትውዳእ። እታ መዓልትኻ ዳርጋ ኸማንሲ ብቴሌፎን ብገለ ብገለ ከምዚ ከዓ ረሲዕኻ እዚ ጌርካ እንዳተባሃለ ሕጂ እቲ ዘረባሲ ሙሉእ መዓልቲ ምሳኻ እዩ። ሕጂ ቀሊል ኣይኮነን ማለት እዩ ን20 መዓልቲ ከምኡ ምኻድ። ስለዚ ዲፕ ዝኾነ ሜዲቴሽን እዩ ማለት ሲ ፕሮሰስ ኢኻ ትገብሮ። እቲ ናይ ስውኣት ስራሕ እንታይ እዩ? እዚኦም ሰባት እንታይ እዮም ነይሮም? ከመይ እዮም? በርከ መብዛሕትኡ ግዜ እንድሕር ርኢኺ ሕጂ ብምሉኦም ስውኣት ኢልና ኢና ንዛረብ። ንውልቀ ሰባት ብዙሕ ከም ሶሳይቲ ይኹን ዋላ እቲ ናይቲ ውድብ ባህሪ እውን ክኸውን ስለ ዝኽእል ብዙሕ ንውልቀ ሰባት መፂኻ እዚ ከምዚ ነይሩ ከምዚ ነይሩ ኢልካ ኣይትዛረቡ። ከም ነውሪ ዓይነት እዩ፣ ግን ክልመድ ዘለዎ እዩ። ንሕና ሰባት ሴሌብሬት ምግባር ኢና ሰባት ንሰርሕ። ጀጋኑ ጅግንነቶም ብምንጋር ኢና ከዓ ጀጋኑ ነፍሪ። ከምኡ ካብ ዝብል ተበጊስና ኢና እዚ ጌርና። ንእግሪ መንገዱ ከዓ ነብስና ንሃንፅ ማለት ጥዑይ ዝኾነ ፖዚቲቭ ዝኾነ ከዓ መልእኽቲ ነመሓላልፍ ናብቲ ሕብረተሰብና ናብቲ መንእሰይ። የቐኒለይ ኣቶ ሳሙኤል ቢዘን፣ ጽቡቕ ተበግሶ ወሲድካ ብዙሕ ኣወንታዊ ኣቓልቦ እውን ረኺብካ ኣለኻ እሞ ሓፂር ናይ መወዳእታ ዝረሳዕካ ኣሎ ድዩ? ባኽኑ ዲና። እቲ ክሪኤቲቪቲ ሲ መሃዝነት ኩሉ ግዜስ ጽቡቕ ነገር እዩ። ሓድሽ ሓድሽ ከምዚ እንዳሓሰብና እንድሕር ደኣ ነቲ ዘለና ባህልን ታሪኽን ብከምዚ ዓይነት ሴሌብሬት ንገብሮ ኮይና ጽቡቕ ኮይኑ እዩ ዝስምዐኒ። ስለዚ ኩሉ ሰብ ከምዚ ዓይነት ሓሳባት ብዙሕ እዩ ዘሎ ኣብቲ ናይ ኤርትራ ታሪክ ብዙሕ ነገር እዩ ዘለና። ስለዚ ብከምዚ ዓይነት እንዳገበርና እንድሕር ደኣ ክነውፅኦ ክኢልናስ ነቲ ታሪክና ብቐሊሉ ኣብ ቀረባ ትተሓሳስባ እዩ እሞ በዚኣ ክውን ይቐኒየለይ ከዓ ነቲ ዝሃብክኒ ዕድል ነቲ ንደልዮ ዘለና ለውጢ ከዓ ንክንቅረብ ክገብር። ኣቶ ሳሙኤል፣ ሕጂ ነዞም ስውኣት ታሪኾም ትነግሩሎም ኣለኹም። ጽንሕ ኢልኩም ሰነድ ክስንድሎም ተስፋ ገብር፣ ከምኡ ክንጽብየኩም ኢና። ናይ ኩልና ዕማሚ እቲ ኣፈ ታሪክ ከዓ ናብ ሰነድ ተሰጋጊሩ ቀዋሚ ነባሪ ሓወልቲ ክንገብር ናይ ኩልና ስራሕ ምዃኑ ከዓ እግሪ መደይ ከዘኻኽር ደሊ እሞ የቐኒየለይ፣ ክብረት ይሃበለይ። ኣብ ካልእ ስፍሕ ዝበለ ዛዕባ ክንራኸብ ኢና። የቐኒየለይ። ኣነ ከዓ ከምዚ ጌርኪ ሓረጉ ሓፍተይ ዘዛረብክኒ፣ ንዓኹም ምስጋና ግብአኪ እዩ። ኣብ ቃልሲ ናብ ቃልሲ ስጋብ ሕጂ ትቃለስ ኣለኺ፣ ስጋብ ሕጂ ትመርሕልና ኣለኺ። የቐኒየለይ ክብለኪ እየ ዝደሊ በዚ ኣጋጣሚ። ክቡራት ሰማዕትና፣ ሕጂ ከዓ ምሳይ ኣብ መስመር ቴሌፎን ዘሎ ካብ ኖርወይ መንእሰይ በረኸት ሃይለ እዩ። የቐኒየለይ መንእሰይ በረኸት። መንእሰይ በረኸት ሃይለ ብኣጋጣሚ 20 ሰነ መዓልቲ ሰማእታት እናጎየ ካብዚ ማሕበራዊ መራኸቢታት ክርእየካ ቀኒየ እሞ እቲ መስዋእቲ ብዛዕባ ተጋደልቲ ብዛዕባ ብረታዊ ቃልሲ ጥራይ ገይሩ ኣፅብብ ኣቢሉ ንዝሪኦ ሰብ ንምስፋሕ ዝተበገሰ መስለኒ። ብዛዕባ እቶም ብግፍዒ ጸላኢ ህይወቶም ዝሓለፉ ኤርትራውያን እውን ከም ስውኣት ሓሲብካ ክትጎይ ርእየካ እሞ እስከ እታ ንስኻ ድሓዝካያ ኣንግል ብሓፈሻኣ ወይ ፍሉይ ነገር እንተልይዋ ንሰማዕትና ክትነግሮም። የቐኒለይ ሓረጉ ቀለታ ስለቲ ዝሃብክና ዕድል ብመጀመርያ ከመስግነኪ ይደሊ። ከምቲ ዝበልክዮ ኣብ ማሕበራዊ ሜድያ ብቐጥታ ብመንገዲ ፌስቡክ ላይቭ ወፂና እቲ ቅንያት 20 ሰነ ወይ መዓልቲ ሰማእታት ንምዝካር ኣብ ዝተፈላለየ ክፍለ ዓለም ወይ ሃገራት እንነብር ጉዱሳት ዜጋታት ኤርትራውያን ብጉያ ክንዝክሮ ካብ ዕለት 1 ክሳብ ዕለት 20 ወሲንና ማለት እዩ። ኦልሬዲ 16 መዓልቲ ከይድና ኣለና። ዕለት 16 ሎማዓንቲ ሰንበት ናይ መወዳእታ ዕለት 20 ክንጎይና ማለት እዩ። እቲ ሓሳብ ሓደ ካብቲ ኣካል ምዕቃብ ታሪክ ናይቲ ናህና ታሪክ ኢልና ዝሓሰብናዮ ስለ ዝኾነ እቲ ታሪክ ክበሃል ከሎ ከዓ ብልክዕ እቲ ነቲ ሃገር ኣብ ሜዳ ወፊሮም ዝተቃለሱ ዝተሰዉ ነቲ ዕላማ ንኤርትራ ከም ሃገር ንምቋም ዝወደቁ ኣቦታት ኣዴታት ኣሕዋት ኣለዉ እዮም። ግን እቲ ቃልሲ ብሓፈሻ ናይቶም ኣብ ሜዳ ወፊሮም ነቲ ዕላማ ዝተቃለሱ ጥራይ ዘይኮነስ እቲ ሓቂፍዎም ዝነበረ ህዝቢ ሕብረተሰብ እውን ኣካል ናይቲ ቃልሲ ስለ ዝነበረ ብዝተፈላለየ መንገዲ ብዕጥቂ ብስንቂ ኩሉ ዓይነት ደገፍ ኣካል ናይቲ ቃልሲ ስለ ዝነበረ እቲ ህዝቢ እውን ብከምዚ ዓይነት ጉዳያት ዝኣክል ጥራይ ካብቶም መግዛእቲ ወይ መግዛእቲ ደርጊ ብዙሕ ሓደጋታት ወሪድዎ እዩ። ንኣብነት ካብቲ ገለ ኣነ ዝጠቐስክዎ ናይ ወክድባ ህልቂት ሓደ ካብቲ ኣብነታት ኣብ ወክድባ ክሳብ 105 ሰባት ኣብ ዕለት 1 ወርሒ 2975 ዝተፈፀመ ህልቂት ወይ ናይ ወክድባ ህልቂት ኣብ ቤተክርስትያን ዝተፈፀመ ህልቂት ብሰራዊት ደርግ ሓደ ካብቲ ምኽንያት ህዝባዊ ግንባር ሓርነት ኤርትራን ተሓኤን ሓቂፍኩሞም ኣለኹም ካብ ዝብል ምኽንያት እዩ። ስለዚ ዋላ መዓልቲ ሰማእታት 20 ሰነ ተባሂሉ ይፈለጥ፣ ብርግፅ ግን ኣብቲ ቃልሲ ኩሉ ኣካል ህዝቢ ኤርትራ ካብ ደገ ይኹን ኣብ ውሽጢ ይኹን ኣብ ሜዳ ዝነበረ ይኹን ብውህደት ብስጥመት ንሓደ ሃገራዊ ዕላማ ዝኸፈለሉ ዋጋ ስለ ዝኾነ ከም ሓሳብ ዝኾነ ነፀብራቕ ናይቲ ቅንያት ናይ መዓልቲ ሰማእታት ክኣቱ ኣለዎ ካብ ዝብል ሓሳብ ካብኡ ተበጊስና ኢና ነቲ ታሪክና ብዝተፈላለየ መኣዝን ክንሪኦ መሪፅና ማለት እዩ። ብዘተ ዲኹም ወላ በብውልቅኹም መንእሰይ በረኸት? ሓሳብ ብሳሙኤል ቢዘን ኣዝዩ ዘኽብሮ ዓቢ ሓወይ ተበጊሱ። ሳሙኤል ቢዘን ኣብ መዓልቲ ናፅነት ክጎይ ቀንዩ ናይ 20 ሰነ ክንጎይ ኢና ምስ በለ ከዓ ብቐጥታ ቀፃሊ ብዙሕ ስለ ንራኸብ እቲ ሓሳብ ምስ ተኸፋፈልና እሞ ከምዚ ድብል ዛንታ ከዓ ምንጋር ናይ ስዋኣትና ንፈልጦም መተዓቢትና ዝተፈፀመ ኣብ ገዛውትና ኣብ ከባቢና ኣብ ስድራና ዝኾነ ንፈልጦ ብሓፈሻ ነፀብራቕ ናይ 20 ሰነስ ከም ክስታይ ካብ ነእትዎ ገለ ዝብል ሓሳብ ምስ ኣምፃእኩሉ ብጣዕሚ ደስ ኢልዎ። ተቢልና ኣብኡ ከሎ ይኸይድ እቲ ፍሎው ማለት እዩ። ምስ ጀመርናዮ ከዓ ብዙሕ ሰብ እቲ ሓሳብ ስለ ዝተረድኦ ብዘይ ዝኾነ ይኹን ዝርርብ ባዕሉ እቲ ብዙሓት ሰባት ማለት እዩ ኣልዒሎም ነቲ ሓሳብ ባዕሎም ንቅድሚት ክወስድዎ ጀሚሮም። ብጣዕሚ ደስ ዝብለካ ግብረ መልሲ ከዓ ረኪብናሉ። ንኣብነት ኣነ ብዙሓት ዘይፈልጦም ሰባት ነቲ ታሪክ ከገርም ዝኽእል መንገዲ ገይሮም ዝነገሩኒ ሰባት ንኣብነት ኣብዚ ናይ በዓል ወክድባ ህልቂት ብሓፈሻ እዚ ናይ 75 ብደርግ ኣብ ኣስመራን ከባቢያን ዝተፈፀመ ህልቂት ኣባላት ናይ ስድራ ቤታት ዝነበሩ ሰባት ዝረኸቡኒ ኣለዉ ማለት እዩ። ካብቲ መዓት ዝወፁ ቤተሰቦም ቀረባ ቤተሰቦም ኣዴታቶም ኣብቲ ግዜ እውን ባዕሎም ዝነበሩ ሰባት ዝረኸቡኒ ኣለዉ። ናይ ገሊኦም ስዋኣት ታሪክ ካብ ዝጠቀስኩሉ ብዙሓት ስድራ ቤታት ደው ኢሎም ዝረኸቡኒ ኣለዉ ማለት እዩ። ብዙሕ ደቀቕቲ ዝርዝራት ናይቲ ፍጻሜታት ዘዕለሉኒ ኣለዉ ማለት እዩ። ሕጂ እንታይ ኢኻ ትመሃር ካብዚ? ንሕና ከም ኤርትራውያን ማዕረ ክንደይ ንሓድሕድና ኮኔክት ዝኾንና ሕብረተሰብ ምዃንና ደይትፋለጥ ኣብ ጥቓ ንጥቓ ከለኻ ንኣብነት ዝፀናሕኻ ማዕረ ክንደይ ቀረባ ምዃንካ ብብዙሕ መንገዲ ከዓ ክትፋለጥ የኽእለካ። እዚ ሓደ ካብቲ ዝዓበየ ዝተምሃርክዎ ነገር እዩ ማለት እዩ። ስለዚ እታ ሓሳብ ክትብገስ ከላ ብዘተ ገለ ዘይኮነ ኣብኡ ከሎ ኢና ጀሚርናዮ። ነቲ ፍሎው ከዓ ኣብኡ ብዙሓት ሰባት ኣብኡ ከለዉ ተፀንቢሮሞ ማለት እዩ። እዚ ሓሳብ እዚ ነቲ መስዋእቲ ምስ ተጋደልቲ ኣተኣሳሲሮም መጥቃዕቲ ዝገብሩሉ ዘለዉ ኣካላት ንዕኡ ንምፅራር ወይ ንዕኡ ድልድል ዝበለ ብድሆ ንክኸውን ተባሂሉ ድዩ ወይ ናይ ብሓቂ እዚ ሒዝኩሞ ዘለኹም ኣንግል ዋላ መጥቃዕቲ ካልእ እንተዘይመፅእ እውን ተሓሲብኩምሉ ነይርኩም ኢኹም? ማለት ኣነ ብውልቀይ ክብል እንተኮይነ ከም ግብረ መልሲ ከምዚ ዓይነት ዓብዪ ፍጻሜ ንሕና ከም ሕብረተሰብ ከም ሃገር ዝቆምናሉ ዋጋ ዝኸፍናሉ እሞ ከዓ ውዑይ ታሪክ ገሊኡ ሲ ኣብቲ ኩነታት ዝነበሩ ምሳና ዘለዉ ስድራና፣ ኣቦታትና፣ ኣዝማድና፣ ቤተሰብና፣ ገዛውትና ብዝኾነ መንገዲ ማለት እዩ ምሳና ኣብ ጎንና ኣለዉ ማለት እዩ። እዚ ናይ ትማል ታሪክ እዩ። እዚ ከዓ ነቲ ንሕና ከም ሕብረተሰብ ከም ሃገር ኣብዛ ዓለም ክንፍለጥ ወይ ነቲ ዝነበረና ሃገራዊ መሰል ክንመልስ ዘካየድና ቃልሲ ስለ ዝኾነ ኣብዚ ደረጃ እዚ ወሪዶም ነቲ ንዓና ከም ሃገር ከጣምረና ከራኽበና ዝኽእል ሓደ ካብቲ ዝዓበየ ሃገራዊ በዓል ወይ ክብርታት ናይቲ ሕብረተሰብ ክሃርሙ ዝፍትኑ ሰባት ንዕኦም ግብረ መልሲ ክንህብ ኢልና ኣብ ከምዚ ዓይነት ማለት ንዓይ ትሑት ደረጃ ወሪድካ ግብረ መልሲ ምሃብ ኢለ ኣይኮንኩን ኣነ ብውልቀይ ተበጊሰ። እቲ ሓሳብ እንታይ እዩ? እዚ ናህና ታሪክ እዩ። እዚ ከዓ ከም ሕብረተሰብ ከም ሃገር ኤርትራ ከም ኤርትራ ኮይና ክትቀውም ካብቶም ኣብ ዓለማዊ መድረክ ሌጂቲሜት ስቴት ኮይና ክትቀርብ ዘኽኣላ ዓበይቲ ፍጻሜታት ታሪክ እዚ ከዓ ብደቂ ኤርትራ ዝተፈጸመ ስለ ዝኾነ ሕጂ ግዜና በፂሑ ናና ሪጋ በፂሑ ክንዝክሮ ስለ ዘለና ክንሓስቦ ስለ ዘለና ክንፅሕፎ ስለ ዘለና ክንስንዶ ስለ ዘለና ኩሉ ግዜ ከዓ ካብ ወለዶ ናብ ወለዶ ክነመሓላልፎ ስለ ዘለና ካብ ዝብል ሓሳብ ደኣ እምበር ናይቶም ሓደ ክልተ ካብ መስመር ወፂኦም ዘድልን ዘየድልን ነቲ ክንመርሓካ ኢና ክነገልግለካ ኢና ዝብሎ ሕብረተሰብ ብላግጫን ኣሽሙርን ክፀርፍዎ ዝውዕሉ ኣካላት ግብረ መልሲ ክንህብ ኢልና ኣይኮናን ማለት እዩ። እቶም ነዚ ዝገብሩ ኣካላት ናቶም ፍሉይ ዕላማ ኣለዎም፣ ፍሉይ ተልእኮ ኣለዎም። እቲ ዝገብርዎ ከዓ ስለምንታይ ገብርዎ ይፈልጡ እዮም። ስለዚ ንሕና ከዓ እቲ ንገብሮ ስለምንታይ ንገብሮ ንፈልጥ ኢና። ንዕኦም ግብረ መልሲ ክንበሎም ምስኦም ኣብ ከምዚ ዓይነት ደረጃ ወሪድና ክንቆራቆስ ግን ኣገዳስነት ዘለዎ ኮይኑ ስለ ዘይርዳእኒ ብከምኡ ዝተበገሰ ዕላማ እዩ። መንእሰይ በረኸት፣ ከምዚ ትብለኒ ዘለኻ ነዞም ብግፍዕታት መግዛእቲ ኢትዮጵያ ሃይለ ስላሴ ይኹን ደርጊ ዝሞቱ ሕብረተሰብ ሲቪል ኣብ ገዛ ዓዶም ኣብ ገዛ መረበቶም ዝተረሸኑን ዓድታቶም ዝተቃጸሉን ንዝክሮም ዘለናስ ዋጋ ናይቲ ሃገር ንምምጻእ ዝተኸፍለ ስለ ዝኾነ ኤርትራውያን ስለ ዝኾኑ ኤርትራዊ ሃገራውነት ንምምስራት ኣብ ጎኒ ሰውርኦም ጠጠው ስለ ዝበሉ ኣካል ናይቲ መስዋእቲ ኣካል እቲ ንናጽነት ንምምጻእ ዝተገብረ ዝተኸፍለ ዋጋ እዩ ኢልና ስለ ንኣምን ኢና ኢኻ ትብለኒ ዘለኻ እሞ ኣብኣ ከነጠቓልላ ንኽእል ኢና። 20 ሰነ መዓልቲ ስዋኣት 2021 ኢና ዘለና። በዛ ኣጋጣሚ ክትብሎ ትደሊ እንታይ ኣሎ? የቐንየለይ ሓረጎ። ኣብ መወዳእታ እቲ ከመሓላልፎ ዝደሊ መልእኽቲ እንታይ እዩ? ምናልባት ሓደ ሕብረተሰብ ሓደ ሃገር ብዝተፈላለየ መድረኻት ናይ ፖለቲካዊ ይኹን ማሕበራዊ ቁጠባዊ ኩነታት ክሓልፍ ይኽእል እዩ ኣብ ዝተወሰነ መድረኽ። ግን ብከምኡ መድረኻት ስለ ዝሓለፍካ ነቶም ቅድሚ ሕጂ በቶም ዝሓለፉ ወለዶታት ዝተሃንፁ ስርሓት፣ ክብርታት፣ ዓበይቲ ጅግንነት ቅያታት ታሪኻት እንዳቋሸሽካ ኣይኮንካን ትኸይድ፣ እንዳፀየቕካ ኣይኮንካን ትኸይድ። ነቲ ዘሎ ኩነታት ከም ርዱእ ወሲድና እቲ ዘለና ፀገማት ማለት እዩ፣ እቲ ናቶም ዝወደቕሉ ዝሞትሉ ዕላማ እንዳሓሰብና ነቲ ንሓስቦ ሃገር ወይ ሕብረተሰብ መፃኢ ብኡ እንዳቐለስና ክንከይድ ደኣ እምበር ኣብ ሕሉፍ እንዳነበርና በቲ ሕሉፍ ዝነበረ ድኻማት ሃጓፋት እንዳማረርና ክንነብር የብልናን እየ ዝብል። እዚ ከዓ ብፍሉይ ነቲ ሓድሽ ወለዶ ከመሓላልፎ ዝደሊ መልእኽቲ እዩ በዚ ቅንያት 20 ሰነ። ኣብዚ ክትጎይ ከለኻ ዝነበረ ግብረ መልሲ እስከ ምስኣ ናይ መወዳእታ ኣብኣ ክንውድእ ኢና። ፅቡቅ እዩ ነይሩ። ሓቂ ዘረባ ዳርጋ ልዕሊ 95 ሚእታዊት ፅቡቅ ግብረ መልሲ እዩ ነይሩ። ዋላ እውን ኣብቲ ንኣሽቱ ንኣሽቱ ናይ ታሪክ ጌጋታት ዝገበርኩሉ ደው ኢሎም ዝረኸቡ ንዘይፈልጦም ሰባት ነይሮም። እዚኣ ከምዚኣ ዝበልክያ ከምዚኣ ብኣወንታዊ መንገዲ እዮም ኣሪሞምኒ። ልዕሊ ኩሉ ግን እቲ ዝነበረ ስምዒት፣ ናፍቆት፣ ታሕጓስ ናይ ብሓቂ ማለት ኣነ ዋላሲ ማዕረ ክንድኡ ንሰባት ክብል ኢለ ክትንክፍ ኢለ ኣይሓሰብኩን። ሓቂ ዘረባ ግን ንዓይ ኣብ ዝኾነ ይኹን ክፋል ናይ ኤርትራ ዝወደቐ ዝተሰወአ ምእንቲ ንዓይ ከም ዝሞተ እየ ዝሓስቡ ማለት እዩ። ከም ኣቦይ፣ ከም ሓወይ፣ ከም ኣደይ፣ ከም ሓፍተይ ገይረ እየ ዝሓስቡ ማለት እዩ። ንኩላህና ብማዕረ እዮም ዝብፅሑና ኢለ እየ ዝኣምን ማለት እዩ ሰማእታት ኤርትራ። ስለዚ ግን ዋላ ከምኡ ይኹን እቶም ቤተሰብ እቶም ብስጋ ዝብፅሕዎም ከዓ ደው ኢሎም ክረኽቡካ ከለዉ ዝተሰምዖም ሞራል ፍናን፣ ብፍላይ ኣብዚ ብፈታኒ ግዜ ዘድለናሉ ብዙሕ ቆሻሽን ላግፅን ዘለዎ ግዜ ዘለናሉ ኩነታት ዝስምዖም ማህሰይቲ ጉድኣት ብኡ መንገዲ ክትሪኦ ስለ ዝፍትን ፀባረቐልካ ይረኣየካ እዩ ማለት እዩ። ስለዚ እቲ ዝረኸብኮ ግብረ መልሲ ኣዝዩ ዘተባብዕ እዩ፣ ዘሐጉስ እዩ። ከም ስድራ ቤት ክትከውን ከዓ ዓቢ ባይታ ፈጥረልካ፣ ንሓድሕድካ ሞር ኮኔክት ክትከውን ከም ዘለካ ተስፋ ከም ዘሎ ከዓ ምልክት ይኾነካ ማለት እዩ። ስለዚ ደስ ኢሉኒ ብሓቂ፣ ብዙሕ ፅቡቅ ግብረ መልሲ እየ ረኺበ። ደጊመ የመስግነካ መንእሰይ በረኸት ሃይለ ካብ ኖርወይ። የቐኒለይ፣ ክብረት ይሃበለይ። እቲ ኩናት ኣብቲ ማሕበራዊ መራኸቢታት እዩ ዘሎ እሞ ኣሳልጦ ይሃብኩም። የቐኒለይ ሓረጉ ቀለታ፣ ክብረት ይሃበለይ። ኣነ እውን ኣብቲ ትገብርዮ ኩሉ ፅቡቅ ስራሓት ብጣዕሚ እየ ዘድንቐኪ። ንዓኺ እውን ዓወትን ኣሳልጦን ይምነየልኪ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ሕጂ ከዓ ካብ ሕቡራት መንግስታት ኣሜሪካ ክፍለ ግዝኣት ሚነሶታ ምሳይ ኣብ መስመር ቴሌፎን ዘላ ወይዘሮ ኤልሳ ኣማረ ገብረ ህይወት እያ። ወይዘሮ ኤልሳ፣ ሓንቲ ካብቶም ኣብዚ ጉያ ዝረኣኽዎም ኢኺ። ጓል ኣንስተይቲ እስኺ ጥራይ እየ ርእየ፣ ሓቂ ክዛረብ። ብኸመይ ከተጸንቢርክዮ እዚ መደብ? መጀመርያ ሃንደበት ደው ኢለልካ ዕድመ ኣኽቢርካ ሕራይ ስለ ዝበልክኒ የቐኒለይ፣ ብልቢ የመስግነኪ። ብኸመይ ኣብዚ መደብ ጉያ ተሓዊስኪ? ወዲ ቢዘን እዩ ዓዲሙና። ካብ ናጽነት ጀሚሩ እዩ እኳ እቲ ቻሌንጅ ኢሉ ኣቢሉና ነይሩ፣ ዓዲሙና ነይሩ። ግን ሽዑ እኳ ኣይጠዓመንን እቲ ናይ ናጽነት። እዚ ናይ ስውኣት ግን ብዝያዳ ናይ ብሓቂ ሕድሪ ደሰክመካ፣ ሓላፍነት ድስምዓካ፣ ከምቲ ንቡር እውን ኣብቲ ሕብረተሰብና ንዝኾነ ነገር ክትዝክር ከለኻ ሱባኤ ኣቲኻ ወይ ነፍስኻ ቀጺዕኻ ገለ ስለ ዝኾነ፣ ብሓቂ ብልቢ እቲ መብጽዓይ ምእንታን ክሕድስ ነዚ ህይወቶም ክቡር መስዋእቲ ዝሃቡና ጀጋኑና ክንዝክር ኢለ ናይ ብሓቂ ተቐቢለዮ ክገብሮ ጀሚረ ማለት እዩ፣ ብጉያን እግሪ ጉዕዞ። ክንደይ መዓልቲ ተጓዒዝኪ ኣለኺ? ሎሚ ታሽዓይ መዓልተይ ማለት እዩ። ክሳብ 20 ሰነ ክትቅጽልዮ ኢኺ። እዚ ቅድሚ ሕጂ ተዘውትርዮ ዝነበርኪ ድዩ ወይ ሕጂ ንሎሚ መጀመርታ ግዜኺ ኢኺ? ኣብ ስደት ካብ ንመጽእ እኳ መጀመርያ ግዜ እዩ። ግን ኣብ ኤርትራ ግን እንድሕር ትዝክርዮ ኮንኪ ብእግሪ ጉዕዞ ኢና ንዝክሮ ኔርና፣ ወይ ፈልሲ ብምትካል ወይ እግሪ ጉዕዞ ብምግባር ኢና ንዝክሮም ኔርና። ስለዚ ኣብዚ ስደት ግን እዚ ናይ መጀመርያ እዩ። ሓቂ ዘረባ ማለት ሽምዓ ብምብራህ ይዝክር ነይረ። እዚ እግሪ ጉዕዞ ወይ ብጉያ ግን ናይ መጀመርያ እዩ። ከምዚ ካልኦት ብጾትኪ ኣስማት እናጠቐሱ ናይ ገለ ዓድታት፣ ናይ ሲቪል፣ ናይ ተጋደልቲ ኣብ ሓርነታዊ ቃልሲ ዝተሰውኡ ወይ ብመግዛእቲ ኢትዮጵያ ዝተረሸኑ ዓድታትን ውልቀ ሰባትን ይጠቕሱ ነይሮም እሞ ናትኪ ከምኡ ዓይነት ኣል ነይርዎ ድዩ እቲ እግሪ ጉዕዞኺ? ንኽስቶ ንኽስቶ እናልኪ? እወ፣ ሕልፍ ሕልፍ ኢለ ከምኡ ይገብር እየ። ሓቂ ዘረባ ብዙሕ ከም ናቶም እኳ፣ ኣስመራ ዕባይ እውን ስለ ዘይኮንኩ ይኸውን ከም ናቶም የለ ኣይበልኩን። ግን መሳርሕተይ ምሳይ ዝነበሩ ወፂኦም ዝተረፉ እውን ኣለዉ። ንዕኦም ሕልፍ ሕልፍ ኢለ ዘኪረዮም እየ፣ ይዝክሮም እየ ማለት እዩ። ከም በዓል ወዲ ቢዘን እኳ ኣይኹን ግን ይዝክር እየ ብዝተኻእለ መጠን። ዕባይ ኢትዮጵያ ኸ ከምቲ ዘለና ሓበሬታ? እወ። 20 ሰነ ብኸምዚ ምዝካር ካልእ መዓልቲ እንድሕር ዘይውስኹ ኮይኑስ እንታይ ኣበርክቶ ክህልዎ እዩ እሞ ነቶም ስዋኣት ትብሊ? ንዓይ እንታይ ይብል መሲልኪ፣ ሞር እቲ ብፍላይ ሕጂ ከምዚ ክገብር ዝድርኸኒ ዘሎ ንዓይ ከም ውልቂ ክዛረብ ከለኹ፣ እዚ ስርዓት እዚ እቲ ክቡር ናይ ብሓቂ ዋላ ኣብቲ ቃል ኣምላኽ ሓደ ሰብሲ ምእንቲ ብፃዩ ኢሉ ሂወቱ እንተሓለፈሲ ካብዚ ዝዓቢ ፍቅሪ የለን ይብል እዩ ማለት እዩ። ናይ ብሓቂ ፍቅሪ ፍቅሮም እዮም ሂቦምና፣ ስለ ህዝቦም ስለ ሃገሮም በጃ እታ ክብርቲ ሂወቶም ሂቦምና። ሕጂ እዚ ክቡር ነገር ሂቦምና ከብቅዑ ግን ታሪኾም ከም ዝድምሰስ ይገብሩ ኣሎ። እቶም ደቆም እቲ ህዝቢ ነዚ ኣይኮነን ተሰዊኦም ኣቦታትና ኣኮታትና እያታትና፣ ግን እዚ ርጉም ስርዓት እቲ ታሪኾም ክድምስሶ ከህስሶ ይደሊ ኣሎ። ንሕና ኣነ ከዓ ከም ኣነ እንታይ ይደሊ ኣለኹ፣ ተረከብቲ ከም ዘለና ናይቲ ታሪክ ዋንነት ዝስማዓና ከም ዘለና እሞ መብፅዓና ክንሕድስን ንቃልሲ ከዓኒ ድርኺት ክህበኒ በዚ ሞቲቭ ተበጊሰ እየ ዝገብሮ ዘለኹ ከም ኣነ ከብሎ ከሎ። ወይዘሮ ኤልሳ፣ እስኺ ውሑዳት ከማኺ ኣብዚ ማሕበራዊ መራኸቢታት ንጡፍ ምንቅስቃስ ዝገብራ ዋላ በዚ ጉዳይ እዚ ይኹን ብዛዕባ ካልእ ሃገራዊ ጉዳይ እሞ ብውሕዱ ሕጂ ብዚ ክትጎይሉ ዝነበርክ እዋን ካብተን ደቂ ኣንስትዮ ብፍላይ እንታይ ግብረ መልሲ ረኺብኪ ወይ ካብ ካልኦት መንእሰያት መሳቱኺ? ካብ ደቂ ኣንስትዮ እኳ ብዙሕ፣ ማለት ንገለ ገለ ብኢንቦክስ እንታይ ኢኺ ትገብር ዘለኺ ከምዚ ነውሪ ዝገበርኩ ዓይነት ቆፂረንኦ ማለት እዩ። ንዓይ ንባዕለይሲ ተገሪመ እንታይ እዩ ገይረ ኢለ ማለት እዩ። ማለት ወይ ዘይምፍላጥ ድዩ፣ ኣነ ኣብ ኣስመራስ ብእግሪ ጉዕዞ ወይ ከተማ ብምፅራይ ወይ ፈልሲ ብምትካል ንዝክሮም ነርና። እንታይ ከም ዝኾነ ገለገለ ደቂ ኣንስትዮ ከምዚ ነውሪ ዝገበርኩ ንስዋኣሲ ጉያስ እንታይ ክገብረሎም እየ ንነፍሰይ ኤክሰርሳይዝ ደይ ትብሊ ገለ ኢለና ማለት እዩ። እዋ ኣነስ ከምኡ እንዳገበርኩ ክዝክሮም ነፍሰይ ዋላ ብምቕፃዕ ይኹን ዋላ ክስታይምሲ ፅቡቅ ኮይኑ እዩ ተሰሚዕኒ ኢለ እየ። ግን ኣብቲ ሶሻል ሚድያ እንድሕር ርኢኽዮ ኮንኪ ንምንታይ ከም ዝኾነ ኣይፈልጥን እየ። እቲ ምኽንያት ብዙሕ ብፍላይ ናተይ ጉያሲ ኣቆጢዕዎም፣ ብዙሕ ዘረባ፣ ብዙሕ ፀርፊ፣ ብዙሕ ዘለፋ ረኺበ። ኣነ ግን ከም ዝበልኩ ከምቲ ኩሉ ግዜ ዝብለኪ ቃልሲ እታ ሂወትካ ከማን ትሓትት እያ። ኖን እዚ ክብረትካ ወይ ካልእ ነገር ፀርፊ ገለ መለ ኣይኮነን ሲ ሂወት ትሓትት እያ ቃልሲ። ስለዚ ኣነ ከዓ ስለቲ ንዕኦም ክብል እንተተዋረድኩ እንተተፀረፍኩ ዋላ ካልእ ዋላ ማሕረምትን መጉዳእትን እንተመፀኒ እውን ድልውቲ እየ። ኣነ ካብኦም ኣይበልፅን እየ። ካልእ እውን ክሕልፍ ሲ ድልው እየ ማለት እየ። ስለ ህዝበይ ስለ ሃገረይ ሕድሪ ናይዞም ጀጋኑ ወይ ከዓ ክፍፅም በሃሊት እየ። እቲ ፀርፊ ፖለቲካዊ ምኽንያት ዝነበሮ ድዩ ዋላ ካልእ ፐርሰናል እዩ ነይሩ? ኣጠቓልል ኣቢልኪ እቲ ሓፈሻዊ ሚዛን ብኸመይ ከተቐምጥዮ? እቲ መጀመርያ እቲ ፖለቲካዊ ይመስል ነይሩ ማለት ሲ ንምንታይ ተዘኪሮም ክርስሳዕ ዝደልዩ ሓይልታት እዮም፣ ከምኡ ዓይነት እዩ ነይሩ። ድሓር ግን ኣየቋረፅክዎን ምስ ቀፀልክዎ ግን ናብ ፐርሰናል ኣትዮም ማለት እዩ። ናብ ፐርሰናል ስዲ ፀርፊ ክፃረፉ ከምቲ ዝኾነ ደቂ ኣንስትዮ ርእሰን ከድንና እሞ ካብቲ ቃልሲ ክግለላ ኣነ እርግፀኛ እየ ብዙሓት ከማን ክጎያ ኢለን ተተባቢዐን ኦ በሊ ማለት ኣብቲ ኮመንት ርእየየን ኦ በሊ ኣጆኺ ንሕና እውን ክንጅምር ኢና ዝበላኒ ዝነበራ ኦ ኢለን እየን መስለኒ። ብድሕሪኡ ኣይሰዓባን። ሕጂ ናብ ፐርሰናል ስዲ ፀርፍታት ከማን ቀፂሎም ማለት እዩ። እቲ መጀመርያ ግን ፖለቲካዊ ተልእኾ እዩ ነይርዎ። ንምንታይ ተዘኪሮም ተባሂሉ እዩ ነይሩ። እቲ ከምዚ መግናሕቲ ነገር እዩ ዝመስል ነይሩ። ከምቲ ዝበልክዮ እቲ ቃልሲ ዋጋ እዩ ዝኸፍል፣ ዋጋ ትኸፍል ኣለኺ ወይዘሮ ኤልሳ። እሞ ንኻልኦት ከምዚ ኸማኺ ዋጋ ከፊሎም ነቲ ክብርታት ናይ ኤርትራ፣ ነታ ኤርትራ ኤርትራ ክውንቲ ንክትከውን ዝገበሩ ሰማእታት ዝቃለሱ ሰባት ብሓፈሽኡ ንህዝቢ ኤርትራ ክንታይ ክትብልዮ ትደሊ ኣብ መወዳእታ? ኣነ ክብሎ መጀመርያ ንወዲ ቢዘን ብጣዕሚ ብፍላይ ሕጂ ክሪኦ ከለኹ፣ ኣንውሕ ኣቢሉ መዓልቲ ጀሚሩ ናይ ነፍሲ ወከፍ ታሪክ እኳ ክብፃሕ እንተዘይተኸኣለ ብታሪክ ዝዘቐበበ እዩ ናይ ኤርትራ ነገር። ግን ናይ ነፍሲ ወከፍ ስድራ ቤት እንዳልዓለ፣ ክዛረቡ ከለዉ ሞር በቃ ንቃልሲስ ይድረኸካ። ሎም መዓንቲ ሕጂ ብፍላይ ሲ ሳምሶም ሰለሞን ኣብ ኤውሮፓ ዝቕመጥ ናይ ዕቁበ ብርሃ ፋሚሊ ኢሉ ምስ ኣምፅኦም፣ ብሓቂ ንብዓት ሕንቕንቕ ኢሉኒ። እንደገና ከዓኒ እዚኦም እዮም ተጠሊሞም ኢልክስ ምሽ ኣለኪ ንኽትሕርኒ ይገብረኪ። ሕጂ ብቀዳምነት ንሳሙኤል ቢዘን እዚ ዓይነት ኣተፃውዒት ብምግባሩ ነፍሲ ወከፍ ጅግንነት ዝተገበረን ኣብ ነፍሲ ወከፍ ገዛ ዘሎ ተመክሮን ታሪክን ክንገረና ኮይኑ ኣሎ። እዚ ንቐጻሊ ክተባባዕ ይግብኦ። ካልእ ንሕና ተረከብቲ ሕድሪ ከም ዘለና፣ ነቲ ኣብ ውሽጢ ዓዲ ታሪክና ክህስሱ ኣንቂዶም ዘለዉ ብደገ ይኹኑ ብውሽጢ ይኹን ብኩሉ መፂኦም ዘለዉ ከዓኒ ንሕና ከም ዘለና፣ ደቆም ከም ዘለና ክንርከብ ከም ዝኾንና፣ እቲ ሞት ኣቦታትና፣ መስዋእቲ ኣቦታትና ከዓ ንብላሽ ከም ዘይኮነ፣ ኣብቲ ዝግብኦ ክብሪ ከነብፅሖ ምዃንና ትፈል ዋጋ ከፊልና፣ እዚ ከዓኒ ብቃልሲ እሞኒ ኩሉ ንቃልሲ ክለዓዓል ብሓባር ከዓኒ ናይ ሓባር ቅልፅም እዩ ነዚ ነገር እዚ ከኣልዮ ዝኽእል እሞ ኣነ ሕድሪ ናይ ኣቦታትናን ናይ ኣያታትናን መብፅዓና ክንሕድስ እሞኒ ንቃልሲ ክንለዓዓል፣ እቲ ዝወደቁሉ ዕላማ ከዓ ናብ ንቡር ክንመልስ ክንሰርሕ፣ ንኩሉ ህዝቢ ኤርትራ ሓላፍነት ድስምዖ፣ ዋንነት ናይ ኤርትራን ታሪክ ናይ ኤርትራን ድስምዖ ይፅውዕ። በዚ 20 ሰነ ምኽንያት ብምግባር ብፍላይ ኣብ ውሽጢ ዓዲ ንዘሎ ህዝብና ከዓ ከዘኻኽሮን ክፅውዖም በዚ 20 ሰነ ምኽንያት ብምግባር ክዘኻኽሮ ዝደሊ ብፍላይ እቶም ተጋደልቲ ኣብ ስልጣን ዘለዉ ኩሎም ሲ ብፆቶም በዚ ዕለት እዚ ነዚ ድዮም ወዲቖም ነይሮም? ነዚ ዕላማ እዚ ኣይኮነን። ደቆምን ኣብ ባሕርን ኣብ ዛሕዛሕ ክብል ህዝቢ ኤርትራ ኩሉ ግዜ ኣብ ኩናት እንደገና ነምሓሩ ክሰጉ ኢሎም ብጅግንነት ክንደይ ታሪክ ተሰሪሑ ዘምፅዋ ሃገር ሎሚ ተደምረናል ከምዚ ኢልና ኢሎም ከባኽስዋ እቲ ናይ ጀጋኑ ሃገር ብጣዕሚ ዘሕዝን እዩ። ንብፆትኩም ክዝክሩ እሞ ናይ ብሓቂ ናብ ንቡር እቲ ዝተጠለመ ሕድሪ ናይ ብፆትኩም ክዝክሩ ይፅውዓኩም ማለት ይፅውዖም፣ ናብ ንቡር ክመልስዎ። ነዚ ኣይኮነን ኣቦታትና ተሰዊኦም እሞ ናብ ንቡር ክትመልስዎ ንህዝቢ ኤርትራ፣ ንኣዴታት ኤርትራ፣ ንተጋደልቲ ኣዴታት ኤርትራ ከዓኒ ይፅውዐን ይኣክል ክብላ በዚ መዓልቲ ስውኣት መብፅዐን ክሕድሳ ይፅውዐን። ንወዲ ቢዘን ከዓ ብጣዕሚ የመስግኖ፣ ቀፅለሉ ኣጆኻ ይብሎ ማለት እዩ። የቐኒየለይ ሓረጉ ሓፍተይ። ወይዘሮ ኤልሳ ኣማረ ገብረ ህይወት የቐኒየለይ፣ ብልቢ የመስግነኪ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ሕጂ ከዓ ካብ ጀርመን ምሳይ ኣብ መስመር ቴሌፎን ዘሎ መንእሰይ ሳምሶም ሰሎሞን እዩ። መንእሰይ ሳምሶም ኣብዚ ማሕበራዊ መራኸቢታት ንጡፍ ስለ ዝኾነ ኩልኩም ትፈልጥዎ ኢኹም። ብዝያዳ ከዓ በታ ድርሰቱ ርስቲ ጉጅለ 15 ትብል መፅሓፍ ዝያዳ ምስ ሰብ ተፋሊጡ ነይሩ። ኣብ ኤውሮጳ ብዝያዳ ከዓ ኣብ ጀርመን ዝረኣዩ መንእሰያት እዩ። ተቓላሳይ ንፍትሒ እዩ። ሕጂ ካብ ኣጋጣሚ 20 ሰነ ዝተፈላለዩ ንጥፈታት ወዲቦም ኣብ ማሕበራዊ መራኸቢታት ክነጥፉ ስለ ዝረኣኽዎም ካብቶም ጎየይቲ እውን እዩ። የቐኒየለይ ሳምሶም፣ ክብረት ሃብካ። ኣጻቢበ ኣብ ዘለካ መደባት እየ ዝድውለልካ ዘለኹ እሞ። ክብረት ሃበለይ። ኣነ እውን ብጣዕሚ ደስ እንዳበለኒ ኣብዚ መደብ ክሳተፍ። የቐኒየለይ ማማ ሓረጉ። ካብቶም ኣብዚ ጉያ ብኣቶ ሳሙኤል ቢዘን ዝተበገሰ ተበግሶ ኢኻ፣ ካብቶም ጎየይቲ ኢኻ ዘለኻ። ብሱ ጥራይ ግን ኣይኮነን፣ ካልእ መደባት ን20 ሰነ እውን ዝምልከት ስለ ዝረኣኹ እየ ደዊለልካ እሞ እንታይ ኢኹም ትገብሩ ዘለኹም ቅድሚ እቲ ጉያ ካልእ መደባት እንተልዩ ክትነግረኒ? እወ፣ ብዘይካ እቲ ጉያ ን20 ሰነ ኣብ ሰንበት እያ ትውዕል ዘላ ኣብ እዚ ከተማና ፍራንክፈርት። ሕድሪ ሰማእታትና ንምትግባር ካብ ህግደፍ ንፈለ ብዝብል ጭርሖ ኣብቲ ኦስት ፓርክ ትበሃል ቦታ መናፈሻ ናይ ፍራንክፈርት ኣብቲ ጎኒ ናይ ህግደፍ ዝገብርሉ ናይ 20 ሰነ በዓላት ኣብኡ ኮይና ንሕና እውን ከነብዕል መደባት ጌርና ሰሪዕና ተዳሊና ኣለና። ስለዚ ንኩሉ ፍራንክፈርትን ከባቢኣን ዝቕመጥ ሰብ እውን ኣብኡ ምሳና ክውዕል ብክብሪ ንዕድም። ከምኡ መግበሪና ምኽንያት ከዓ ንሕና እቲ ናይ ሰማእታት ክብሪ ምስቲ ስርዓት ዘይኮነስ ምስ ህዝቢ ከም ምዃኑ ክነፍልጥን ህዝቢ ድማ ካብቲ ስርዓት ተፈልዩ ክብርታቱ ክሕዝን ክዕቅብን ከም ዘለዎ ስለ ንኣምን ኢና። ንሕና ትብል ኣለኻ መንእሰይ ሳምሶም፣ መን ኢኹም ንስኹም? እወ፣ ንሕና ኣብ ፍራንክፈርት ንቕመጥ መንእሰያት ኣሕዋት ከም ኣነ፣ ከም ዘርኣይ ኪሮስ ኣብርሃም፣ ተጣባቂ መሰላት ኣብ ፍራንክፈርት፣ ከምኡውን ክብሮም ደሞስ፣ ካልኦት እውን ብፆተይ ኮይና ዘዳለናዮ መደብ እዩ። ሕድሪ ሰማእታትና ንምትግባር ካብ ህግደፍ ንፈለ ዝብል ጭርሖ ሒዝኩም ኣለኹም። ኣብቲ ማሕበራዊ መራኸቢታት ንሪኦ ነይረ። እንታይ ማለትኩም ኢኹም እስከ ብልክዕ? እዚ ስርዓት እዚ ቀዳማይ ጠላሚ ሰማእታት እዩ። ስለዚ ምስዚ ስርዓት ኮንካ ሰማእታት ምዝካር ቁኑዕ ኮይኑ ኣይረኣየናን። ቁኑዕ ኮይኑ ኣይረኣየናን ጥራይ ዘይኮነስ ነውሪ እውን እዩ፣ ጌጋ እዩ ኢና ንብል ዘለና። ምክንያቱ እቲ መስዋእቲ ነዛ ሃገር እዚኣ ኣብ ቅድሚ ናጽነት ጥራይ ዘይኮነ ሕጂ እውን ንቕጽል ስለ ዘሎ ነዞም ሕጂ ኣንጻር ስርዓት እዚ ዝስውኡ ዘለዉ ሰባት ክንዝክር ካብቲ ስርዓት እቲ ክንእለ ኣለና እምበር ምስቲ ቀታሎ ኮይና ክነኽብሮም ስለ ዘይንኽእል ብከምዚ ምክንያት እዩ። ብዓብዩ ሓደ ኣብነት ክነግረኪ ናይ ኣቦይ መስዋእቲ እዩ ማለት እዩ። ስለዚ ኣቦይ ዝቐተለለይ ስርዓት ባዕሉ ስለ ዝኾነ ምስቲ ስርዓት ሰዓት ኮይነ ከኽብሮ ፍፁም ዘይከኣል ነገር ስለ ዝኾነ ብከምኡ ተበግሶ እዩ ማለት እዩ እዚ። ምክንያቱ ሰማእታትና ዝደልይዎ ነገር እቲ ስርዓት ብዓቢኡ ጠሊምዎ ስለ ዘሎ ነዚ ንክንገብር ካብቲ ስርዓት ክንእለ ኣለና ዝብል ኣመት እዩ ኣብ ከምኡ ኢና። እዚ ሓሳብኩም ኣቐዲምኩም ዲኹም ክትጉስጉስሉ ጀሚርኩም ዋላ ሕጂ ሃንደበት ምዝ 20 ሰነ ኢኹም ከም ሓሳብ ኣንቂልኩሞ? እቲ ሓሳብ ኣብ መዓልቲ ፅምብል ናፅነት 30 ዓመት ዝተበገሰ እዩ። ምክንያቱ ብዓርቢ ሶኒ ዝነበረ ናይ ፅምብል ናፅነት ናይ ህግደፍ ፕሮግራም ንሕና ብዓርቢ ምስ ፈለጥና ኣንፃሮም እውን ተቃውሞ ኣርኢና። ምክንያቱ እዚ ናፅነት ንጓይላ፣ ንዳንኬራ፣ ንሳዕስዒት ዘይኮነሲ ሕልናና ንዛረበሉ፣ ሰማእታትና ሕድሮም ነተግብረሉ መዓልቲ ስለ ዝኾነ ጌጋ እዩ ኢልና ኣብ ቅድሚኦም ኣብ ፊቶም ኮይና መጒትና ማለት እዩ። በዚ ዝነቐለ ድማ ን20 ሰነ እውን ክንዳሎ ኣለና ኢልና ተዘራሪብና። ካብኡ ኣትሒዝና ድማ ንጓየ ቀኒና። ስለዚ እታ መዓልቲ እቲኣ ከዓ ክውንቲ ክንከውን ኣተግቢርናያ ኣለና። መንእሰያት ዝያዳ እቶም ነቲ ሃገር ካባኹም ብዙሕ ትፅበያ እሞ ክሳብ ክንደይ እዚ ናታትኩም ሓሳብ ተቐባልነት ረኺቡ ውሕስነት ብዘለዎ መገዲ ክቕፅል ከ እንታይ ክትገብሩ ኢኹም? ብጣዕሚ ብዙሕ ሰብ ደጊፍዎ ነዚ ሓሳብ እዚ፣ ብዙሕ ሰብ ክፅምበረና ምዃኑ ተማባፂዕልና ኣሎ። ምናልባት እቲ ቁፅሪ ሽዑ ኢና ክንሪኦ። ምናልባት እቲ ስርዓት ዝፈጠሮ ኩነታት እንድሕር ኣሎ፣ ነዛ ሃገር እዚኣ መስዋእቲ ከም ዘየድልያ፣ ነዛ ሃገር እዚኣ ኣሕሊፍ ንሰብካ መስዋእቲ ከም ዘየድሊ ምሂሩና እዩ። ስለዚ እዚ እቲ ዓቢ ፀገም ዘሎ ፍርሒ ዘይኮነሲ መስዋእቲ ክትከፍል ከም ዘይብልካ ስለ ዝተማሃረ እቲ ሕብረተሰብና ኣራፊዱ ክሞት ዝደሊ ሰብ ስለ ዝበዝሐ እዩ። ስለዚ ነዚ ስነ ሓሳብ ነዚ ኩነታት ክንቅይሮ እዩ ቀንዲ ዕላማና ማለት እዩ። ምክንያቱ እቲ ሰማእታትና ዝደልይዎ ትምኒት ስለ ዘይተበፅሐ፣ ስለ ዘይተተግበረ፣ ናብኡ ንኽንከይድ ድማ ካብዚ ስርዓት እዚ ክንፍለ ኣለና ስለ ዝኾነ፣ ምናልባት ሎሚ ዓመት ተዘይተዓወትና እውን ኣብ ዝመፅእ ክንዕወት ንኽእል ኢና ዝብል እምነት ስለ ዘለና ፃዕርታትና ኣይከቋርፅን እዩ ማለት እዩ። እታ ሓንቲ እቲ ህዝቢ ምስቲ ስርዓት ተተኣሳስሮ እውን እዚ በዓል ናፅነት 20 ሰነ ዝብል እዩ እሞ ብኡ መገዲ ኢኹም ሕጂ ፈሊኹም ኣብዚ ኮንካ እውን ክበዓል ይከኣል እዩ፣ ንዕላምኦም ብዝሰማማዕ መገዲ ክነብዕሎ ንኽእል ኢና ኢልኩም ኢኹም እቲ ሓሳብ ኣንቂልኩሞ ዘለኹም። ብኣንጻርኩም ግን ብመሰረቱ እውን እቶም ስውኣት ክለዓሉ ዘይደልዩ ኣለዉ። ኣብቲ እናጎየኻ ከለኻ እውን ብዛዕባኡ ምጉያይካ ድቃወሙ ዝፅሕፉልካ ርኢ ነይረ፣ ንስኻ እውን ትምልስ ነይርካ እሞ ምሳና ተኣሳሲርካ እስከ እንታይ እንታይ ብድሆታት ኣጋጥመኩም ኣሎ ብሓፈሽኡ ንስውኣትኩም ንምዝካር ወይ ዕላምኦም እዚ ነይሩ እሞ ነዚ ዕላምኦም ንክንቅፅል ኢልኩም መብፅዓ ኣብ ትኣትውሉ እዋን ነዚ ድፃረርካ ኣሎ ብኣንጻሩ እሞ ከመይ ናትካ ተመክሮ? እወ፣ ትኽክል እዩ። ኣነ ንባዕለይ እቲ ኩነታት ናይ ጉያ ብወዝቢ ዝኣተኽዎ ነገር እዩ። ብመሰረቱ ኣነ ዝኾነ ይኹን ተበግሶ ኣንጻር እዚ ስርዓት እዚ ኣይከውንን እዩ ወይ ኣይክእልን እየ ክብል የሸግረኒ እዩ። ምክንያቱ ቅድሚ ሕጂ ቅድሚ 2 ዓመት እውን ከምዚ ሕጂ እዋን ካብ ፍራንክፈርት ንቤልጅየም ብብሽክለታ ጌርና ንኣሕዋትና ስደተኛታት ኣብ ሊብያ ዝርከቡ ኣቓልቦ ንኽረኽቡ ኬድና ነርና። ብሽክለታ ኣነ እቲ ዝፀልኦ ዓይነት ስፖርት እዩ፣ ግን ስለኦም ክብል በቲ ዝተዋሃበኒ መፀዋዕታ ምሳና ተሓወስ ስለ ዝተባሃልኩ ተሓዊሰ እየ ማለት እዩ። ሕጂ እውን እዚ ጉያ እዚ ብሓውና ሳሙኤል ቢዜን እዩ ተጀሚሩ። በዓል ቤተይ ብዝገበረትለይ መፀዋዕታ ንሳ እውን ተጎይላ ምሳይ፣ ኣነ ከዓ ኣትየዮ። ስለዚ ኣብኡ ምስ ከድኩ ግን ዝመፀኒ ኣብቲ ኮመንት ፀርፍታትን ላግፅን ብጣዕሚ ኣሰንቢድኒ። መጀመርያ ከምኡ ኣይተፀበኹን። ይኹን ደኣ እምበር ስለምንታይ እዮም እዞም ሰባት እዚኣቶም ከምኡ ዝብሉ ዘለዉ ኢለ ክርድኦ ቁሩብ ፈቲነ እየ። ከም ርድኢተይ ነቲ ክብርታት ናይ ሃገር እቲ ስርዓት ስለ ዝመንዝዓና፣ ንሕና ድማ ክንምንጥሎ ስለ ዘሸገረና፣ በቃ ንዓኻ ኩነልካ ንሕና ካልእ ክንገብር ኢና ዝብል እምነት ዘለዎም ሰባት ኮይኑ እዩ ዝስምዓኒ። ንሳቶም ከዓ ምናልባት ኣብ ፌስቡክ ኮይኖም ካልእ ታሪክ ክፍፅሙ ዝፍትኑ ዝሓስቡ እንድሕር ኣለዉ ኮይኖም ክኸውን ከም ዘይክእል በዚ ኣጋጣሚ ከረጋግፀሎም እፈቱ። ታሪክ እንድሕር ደኣ ክትፍፅም ኮንካ ታሪክ ኣቦታትካ እውን ክርድኣካ ክኽእል ኣለዎ፣ ክትፈልጦ ክትክእል ኣለዋ። ከምቲ ናቶም ክንገብር እኳ እንተዘይከኣልና ናቶም ርብዒ ክንገብር እንድሕር ደኣ በቂዕና ግን ነታ ዘላ ሃገር ክነድሕና ንኽእል ኢና እሞ፣ ስለዚ እቲ ነገር እዚ በንጻሩ እዩ ዝብል እምነት እዩ ዘለኒ። ንባዕለይ እውን ኣብቲ ቃልሲ ኣብቲ ጉያ ምስ ኣተኹ ብዙሕ ነገር ኣብ ህይወተይ እውን ተነኺፉኒ፣ ብዙሕ ነገር ኣልዒለዮ ዘይፈልጥ ኣርእስቲ ከልዕሎን ክሓስበሉን ስለ ዝጀመርኩ ኣነ ነዚኣ ጉያ ዝጀመራ ሳሙኤል ቢዘን ብጣዕሚ ከመስግኖ ዝፈቱ። የቐንየለይ መንእሰይ ሳምሶን። እስኻ ካብ ተጋደልቲ ስድራ ወላዲኻ ቤት ማእሰርቲ ናይ ስርዓት ህግደፍ ከም ዝዓረፈ ከም ተሰውአ ይፈልጥ እየ። ብሓፈሽኡ ናይ ካብ ስድራ ተጋደልቲ ወይ ስድራ ቤት ስውኣት ዝነቅል ድሕረ ባይታ ከም ዘለካ፣ እዚ ድዩ ንዓኻ ቀንዲ ናብ ከምዚ ክትኣቱ ገይርካ እቲ ዘለካ ድሕረ ባይታ ድዩ? ካልኦት በቲ ቃልሲ ዘይተተንከፉ ሰባት ድዮም ብዛዕባ ስውኣት ዘባጭዉ ዘለዉ? ዋላ ከምዚ ናትካ ድሕረ ባይታ ከለዎም እውን እቲ ታሪክ ኣፀቢቑ ገዝኦም ኣትዩ ከሎ እዮም ዝፃብኡ ዘለዉ? እስከ ኣብኡ ቁሩብ መን እዮም እዞም ተፃባእቲ ናይ ከምዚ ዓይነት ዓበይቲ ክብርታት ናይ ኤርትራ ዝኾኑ ዘለዉ? ብናተይ እምነት እቲ ዓበይቲ ክብርታት ናይ ኤርትራ ዝፃብኡ ዘለዉ ሰባት ተስፋ ዝቆረፁ ግዳይ ናይቲ ስርዓት ዝኾኑ ሰባት እዮም። እቲ ስርዓት ድሕሪ ናፅነት ዝተወለዱ ብፍላይ ድማ እታ ናፅነቶም እታ እፎይታ ክገብሩላ ዘይክእሉ ተሸጊሮም ተሻቂዮም ብሊብያን ብሰሃራን ብባሕርን ዝኸዱ ሰባት እንታይ እዛ ናፅነት እሞ እዚኣ ንዓና ነዚ እዚስ ናፅነት ኢልኩም ዲኹም ተብዕልዎ ዘለዉ ዝብል እዩ። ጉጉይ መረዳእታ እዩ ብመሰረቱ። እቲ ህዝብና እውን ብፍላይ እቲ መንእሰይ ብዙሕ ንቕሓት ስለ ዘይረኸበ በቲ ስርዓት እውን ግዳይ ስለ ዝኾነ እዩ እቲ ሽግር። ምናልባት ኣብ ኤርትራ ኣብዚ ሰዓት እዚ እቲ ንሰማእታትና ዝምነይዎ ነገር ተተግቢሩ ነይሩ ተዝኸውን ዓዲ ሰላም፣ ዓዲ ፍቕሪ፣ ዓዲ ብላዕ ስተ፣ ዓዲ ዲሞክራሲ፣ ዓዲ ሕጊ ነይራ ተትኸውን ማንም ሰብ ነዚ ነገር እዚ ዝፃብኦ ኣይምሃለወ ነይሩ። ግን ብሰንኪ እቲ ስርዓት ግዳይ ብምዃኖም ኣብ ቅርሕንትን ኣብ ሕርቃንን ዝኣተዉ ሰባት እዮም። ስለዚ ቦትኦም ኮንካ ክትሪኦ ከለኻ ምናልባት ርዳእካ ክእል እዩ ስለምንታይ ከምኡ ይገብሩ ኣለዉ። ግን ጉጉይ መረዳእታ እዩ። ንመጻኢ እውን ንፍታሕ ዝኸውን ዘይክእል ነገር እዩ። ስለዚ ንሕና ከዓ ነዚኦም ሰባት እዚኣቶም ከነንቅሖምን ከነረድኦምን ከይተሓለልና ክንፅዕር ኢና ዝብል እምነት። ካልኦት ግዳማውያን ከ ነቲ ሃገር ዕላማ ብዝገበረ ወይ ነቲ ሃገርን ታሪኻን ዕላማ ዝገበረ ተበግሶታት የለን ድዩ? እሱ እውን ህሉ ኸውን እዩ። ምናልባት ኣብዚ ኩነታት እዚ ናይ ትግራይ ኩናት እውን ብዙሕ ነቲ ቃልሲ ንድሕሪት መሊስዎ እዩ። ብዙሕ ሰብ እውን ተተፋኒኑ ተፈላልዩ ትማሊ ብፃየ ሓወይ ዝበሃል ዝነበረ ሎሚ ሕለፊ እያ ክበሃል ንሪኦ ኣለና። ስለዚ ኣብ ከምኡ ኣብ ህልኽን ኣብ ባእስን ዝመፀ ሰብ እውን ኣሎ። ኣብ ልዕሊኡ እውን ብዙሕ ድዋራዘ እውን ኣሎ። ስዋኣት ኣብ ጎይኻ ዲኻ ትዝክሮም? ብተግባር ክኸውን ኣለዎ። ስድራ ቤት ሰማእታት እንዳሓገዝካ እቲ ዝደልይዎ እንዳተግበርካ እዩ ክኸውን ዘለዎ እምበር ናይዚ ጎይኻ እንታይ ፋይዳ ኣለዎ ዝብሉ እዮም። ንዚ እውን ንሕና ክነተግብሮ ዓዲ ኣይወዓልናን። ምናልባት ከም ላግፂ ርእይዎ ኮኑ ኩሉ ነገር ክንገብር ኢና ንፅዕር ዘለና። እዛ ጉያ እዚኣ ንባዕላ ኩላህና ፀፀር ናብቲ ስርዓት ንድርቢ እንድሕር ደኣ ክንብል ከለና እዛ ጉያ እዚኣ ንባዕላ ሓንቲ ፀፀር እያ ነይራ እሞ ምናልባት ዘይተረድኦም ሰባት ተለዉ ፀፀር ኢና ክንድርቢ ክንርኢ ቀኒና ማለት እዩ። እተን ክብርታት ናይ ህዝቢ ኤርትራ እቲ ስርዓት ተሓቢእለን ደሎ፣ እቲ ኣብ ኤርትራ ዘሎ ስርዓት ተሓቢእለን ደሎ ክትሕድጉ ኢኹም ትፅዕሩ ዘለኹም ከምዚ ተረዲእኒ ዘሎ እሞ የቐነለይ። መንእሰይ ሳምሶም ኣብ መወዳእታ ከተጠቓልል ዕድል ክበካ እየ። Thank you። ኣነ እውን ብወገነይ ብጣዕሚ የመስግን። ስለዚ ኣብ 20 ሰነ ኩላህና ብሓንሳእ ክንውዕል እዚ ክብርታት ናይ ኤርትራ ናይ ህዝቢ ማለት እዩ። ናይ ህዝቢ ሲ ነቲ ስርዓት ክንገድፈሉ እዩ፣ ክንምንጥሎ እዩ ዘለና። ንዑ ገዲፍና ካልእ ታሪክ ክንገብር ኣዝዩ ከሸግረና እዩ። ምክንያቱ ናትና ታሪክ ዓዲ ገዲፍና ነቲ ስርዓት ጠንጢናሉ ናብ ስደት ምኻድ እዩ። ከም ናይ ብሓቂ እንድሕር ነዚ ምኽዋል ዘድልዮ ነገር ኣይኮነን። ስለዚ ካብዚ ተበጊስና ሓደ ፍሉይ ታሪክ ክንገብር ንኤርትራ ኢልና ንሓስብ ኣለና ጌጋ እዩ። መጀመርያ ነዛ ሃገር እዚኣ ኣማራፂ ከለዎ ከማን ከምዚ ከማና ዓዱ ጠንጢኑ ክኸይድ ኣማራፂ ከለዎ ንበረኻ ከይዱ ድዩ ነታ ሃገር ዝተሰውአ ነዚ ንሕር ደኣ ክብረቱ ዘየቢልናሉ ንሕና ታሪክ ነዚ ህዝቢ ወይ ክንስዋኣሉ ቁሩባት ከም ዘይኮንና እዩ ዘርኢ እሞ ስለዚ ኣብ ከምዚ ሓሳብ ምናልባት ዝተደናገረ ሰብ እንድሕር ደኣ ኣሎ ኮይኑ ጉጉይ ምዃኑ በዚ ኣጋጣሚ ክነግር እፈቱ። ኣብ 20 ሰነ ድማ ኣብ ኦስት ፓርክ ኣብ ጀርመን ትርከቡ ምሳና ክትውዕሉ፣ ኣብ ካልእ ከተማታት ትርከቡ ድማ ብሓንቲ ጭርሖ ሕድሪ ሰማእታትና ንምትግባር ካብ ህግደፍ ንፈለ ብዝብል ጭርሖ ኣብ ኩሉ ብሓንሳእ ክነብዕሎ በዚ ኣጋጣሚ ለበዋይ ክሰድድ እፈቱ። የቐንየለይ። ኣነ እውን ደጊመ የመስግነካ መንእሰይ ሳምሶም ሰሎሞን ካብ ጀርመን ፍራንክፈርት። ንሕድሪ ሰማእታትና ንምትግባር ካብ ህግደፍ ንፈለ ዝብል ጭርሖኹም ንሰንበት ህዝቢ ትዕድሙ ኣለኹም። ተኸታተልቲ ሬድዮ ኤረና ዝሰምዑ ኣለዉ መስለኒ። እሞ የቐንየለይ፣ ክብረት ይሃበለይ። በዚኣ ክነጠቓልል ኢና። የቐንየለይ ማማ ሓረጉ፣ ኣነ እውን ብጣዕሚ እናመስገንኩ እየ። እዚ ድምፂ ራድዮ ኤረና እዩ። ዝኸበርኩም ተኸታተልቲ ሬድዮ ኤረና፣ ዳግም ብኻልእ መደብ ክምለሰኩም እየ። ሰናይ ቅነ።